ጥዕና ሃበለይ፣ ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ክንሰግር ኢና። እሺ። ተተኻኢሉ ዜላ፣ ተዘይተኻኢሉ ባጽዕ፣ ተተኻኢሉ ምጽዋዕ፣ ተዘይተኻኢሉ ዓሰብ ወዘተ። ዙሮ ዙሮ ብዝኾነ ይኹን ንሕና መንገዲ መተንፈሲ ባሕሪ ክንረክብ ክንክእል ኣለና ኢና ንብል ዘለና ዝብል ሕቶ ቀዳማይ ሚኒስተር ኣብይ ኣሕመድ ማለት እዩ። እኛ የግድ በአሰብ ካልሆነ፣ የግድ በምጽዋ ካልሆነ የሚል አቋም የለንም። እኛ የምንፈልገው መተንፈሻ በር ብቻ። እዚ ጉዳይ እዚ ንብዙሓት ሰባት ዘዘራርብ ዘሎ ጉዳይ እዩ። ሕቶ ተሃልዩኩም ዳሕራይ መልዎ። ሕጂ ግን ህዝቢ ኤርትራ ኣብ ህላወ ሕቶ እዩ ዘሎ። ሜሮን ንደቂ ኣስመራ ኣይትተንክፍዎም፣ ምኽንያቱ ንዓኻትኩም ንምስማዕ ኣይተፈጠሩን እዮም፣ ክሰምዑኹም እውን ድሌት የብሎምን ኢሉ ተዛሪቡ። እንታይ ገይሮም እዞም ደቂ ኣስመራ ዘይትገድፎ? ብዙሓት ከኣ ደቂ ኣስመራ ማለት እንታይ ማለት ድዩ? እንታይ ኮይኖም ዘይሰምዑና ንሕና? እንታይ ወዲ ኣስመራ ኢልካ ዘረባ ስታይ? It's normal ኣይኮነን። በዓል ሜሮን ወዲ ሜሮን ገለ ክብርኻ ሓሉ ዝዓርኪ። ኪሮስ ንስታሊንን ንኣሰና ቲቪን ንኽልቲኦም ማለት እዩ ብሓደ ትግራዋይ ተገዚኦም እዮም ክሰርሑ ጀሚሮም እምበር መጀመርያ ሲ እቲ ሓቂ ይፈልጥዎ እዮም ዝብል ሓሳብ ሒዙ ተበጊሱ ኣሎ። ኣታ ኪሮስ እሞ እቲ ወዲ ካሳ ኣብቲ ሸራተን ርኢናዮ ኢሎምኒ ገለመለ ኢሉ እዩ ተሪፉ። ይከኣሎ ቲቪ ብወገኑ ኪሮስ ኣቦ ወንበር ክኸውን ዓቕሚ የብሉን ዝብል ክሲ ሒዙ ቀሪቡ ኣሎ ማለት እዩ። ብዙሓት ነዚ ጉዳይ እዚ ይቃወምዎ ኣለዉ እዮም። ኣቦ ወንበር ናይዚ ግንባር እዚ ወላ ክኸውን ኪሮሲ ብቕዓት ኣለዎ ድዩ ዝብል ሕቶ። ዝተኸፈለ ይከፈል፣ መሬትናን ህዝብናን ሓራ ክነውፅእ ኢና ዝብል ወግዒ ብወገን ትግራይ ዝመፀ ኣሎ ማለት እዩ። ንሱ እውን ዝደለየ ዓይነት ይከፈል እምበር መሬትናን ህዝብናን ሓራ ክነውፅእ። ነዚ ቻነል እዚ ሓደሽቲ ኢኹም ድሕሪ ደኣ ኮይንኩም ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከተባፅሑለይ ብኽብሪ ይዕድም። እንድሕሪ ደኣ ነባራት ኮይንኩም ሃናፂ ርእይቶ ገዲፍኩም ክትከዱ ከዓ ሕጂ እውን ብተመሳሳሊ ብኽብሪ ይዕድም ማለት እዩ። ሽደን ሪኣክትስ hired for money at the expense of ትግራዎት. I'm really wondering how many needy thieves are created in Tigray after the war ኢሉ ኣሎ ሓደ ሳምሶን ይበሃል። ሳምሶንም ይበሃል ማለት እዩ። ሽደን ሪኣክትስ hired for money፣ ንገንዘብ ኢኻ ተቖፂርካ ትሰርሕ ዘለኻ። እዚ ከዓ ብጣዕሚ ኣድላይ ዝበሃል ገንዘብ ሲ ኣመና ስለ ዘድልየካ። Of course ኣመና ገንዘብ ኣድልዩኒ ኣሎ፣ ግን ኣይተቖፀርኩን። The only person or company who hired me is YouTube። ስለዚ ዘየብለይ ነገር ክትከስስ ትኽእል ኢኻ፣ ብድልየትካ ክትበፅሕ ትኽእል ኢኻ ማለት እዩ። But it is not more than a trash talk። ስለዚ ዋጋ ዘየብሉ ዘረባ እዩ ማለት እዩ። ሓቂ ዘለዎ ዘረባ ሒዝካ ንዓ። On behalf of ትግራዎት ገለመለ ዝተሸጠ ዝሸጦም ትግራዎት የለን። ትግራይ is a nation. It's the whole people. It's a whole package። ሃይማኖት ኣለዎ፣ ዓበይቲ ዓዲ ኣለዎ፣ መንግስቲ ኣለዎ፣ ኣመራርሓ ኣለዎ፣ ሰራዊት ኣለዎ፣ ወዘተ ገለ ዝበሃል ኣለዎ ኣብ ትግራይ። ስለዚ ሓደ ናይ ዝኾነ ውልቀ ሰብ ዘረባ ኣብ ህዝቢ ትግራይ ኢምፓክት ፈጢሩ፣ ሽግር ፈጢሩ ሲ ክሽየጡ ክልውጦም ኣብ ክንድኦም ኣሕሊፍና ንህቦ ንሸጦ ዝበሃል ህዝቢ የለን። So this disrespectful comment ever in my entire lifetime career on YouTube. I hate such a negative comment, to tell you frankly. እሺ፣ I'm kidding። ጸሓፊ ኢኻ ብዝኾነ ማለት እዩ። እንድሕር ደኣ ክትጽሕፍ ድሌት ኣለካ ኮይኑ ሲ ጸሓፊ ኢኻ። Because it's your point of view, I also should to like it. ኦኬ፣ ነጊሻ ተስፋይ፣ እግዚኣብሔር ይመስገን ስለ ኩሉ ነገር። ኣብዚ ኣለካ ካብ መዓር ዝጥዕም ኮሜንት ማለት እዩ። ከምዚ ዓይነት ኮሜንት ንኸይትጽሕፍ ሳምሶን ምሒልካ ዝመጻኻ ትመስል። ከምዚ ዓይነት ርእይቶታት ጸሓፊ ኢኻ ማለት እዩ። እግዚኣብሔር ይመስገን ዝበልክዎ ነገር ዘይተሰምዐካ እዩ ኮይኑ መስለኒ። Let's go ናብ ናይ ሎማዓንቲ ቪድዮ። ኣዝዮም ብጣዕሚ ዘገርሙ ነገራት ኣለዉ። ነጊሻየ ብጣዕሚ የቐንየለይ። ካልኦትኩም እውን ርእይቶ እንትህቡኒ ብምልእኹም ማለት እዩ። ክብረት ይሃበለይ። የመስግን። ንቐጽል። እሺ፣ ናብቲ ዝቕጽል ዘሎ ርእይቶ ቪድዮ ክንከይድና። ሰብ ሎሚ ጸገምካ ከይትነግሮ ዝሓልየልካ የለን፣ ዝሓልየልካስ የለን። ጸገመይ ክትፈትሓለይ ኢለ ነጊረያስ ጸገማ ነጊራ ሰዲዳትኒ ዝበለ ሰብኣይ ማለት እዩ። ከምኡ እዩ ኮይኑ ዘሎ እቲ ምስላ። እስከ። ንሰባትሲ ጸገማትካ ኣይትንገሮም፣ ኣይትንገሮም ጸገማትካ። እሺ። በርከቶም 90 ሚእታዊት ኣይግድሶምን እዩ። ናይ ባዕሎም ጸገማት ኣለዎም። እቶም 10 ሚእታዊት ከዓ ጽጉም ብምዃንካ ሕጉሳት እዮም። ከመይ እዝጊ ዝዛረበካ ዝሓወይ? ሎሚ እኮ ንሰባት ሽግርካ እንተ ደኣ ኣካፊልካዮም፣ መስተዪ ቡን እዮም ዝገብሩኻ፣ መዘናግዒ እዮም ዝጥቀሙልካ፣ ወይ ድማ መዕለሊ ኣርእስቲ እዮም ዝጥቀሙልካ። ብዛዕባ ሽግርካ ክሰምዕ ዝደሊ ሰብ የለን፣ ምሽ ሽግርካ ክፈትሕ። ክሰምዖ ከማን ቆጭቆጭ እዩ ዝብሎ። ናተይ ሽግር ኣለኒ ዘይምሕረኒ ዝዓይነት እዩ። ከተስተንፍስ ኣለካ፣ ከም ሰብ ክትዛረብ ኣለካ፣ ከተዕልል ኣለካ። ነዚኣ ንኽትገብር ግን ሰብ ክትመርጽ ክትክእል ኣለካ። ግርም፣ ሽግርካ ክትፈትሕ እንድሕር ደኣ ኮይንካ ክትገብሮ ዝግባኣካ ነገር ንገለ ሰባት ተውግዖም ኢኻ። ገለገሊኦም ናይ ብሓቂ ፍታሕ ከዳልዉልካ ይኽእሉ እዮም፣ ምሳኻ ኮይኖም ክሕግዙኻ፣ ገለገሊኦም ከኣ ፈጣሪ ከማኽሮም ይኽእል እዩ፣ ንዓኻ ሓሳብ ምንጪ ክኾኑኻ። ስለዚ እግዚኣብሔር እያ እንትጻላእስ ብበትሪ ነይዋቓዕ ዝበሃል ልክዕ ከምቲ እግዚኣብሔር እንትጸልአካ ብበትሪ ዘይወቕዓካ፣ እግዚኣብሔር ትፈትወካ ከኣ ብኣካል መጺኡ ዘይኮነ እግዚኣብሔር ዝረኣየካስ ሰባት ኣቢሉ እዩ ጸገምካ ንኽትፈትሕ ዝኾነ ሓሳብ ወይ ከኣ ምኽሪ ዝልግሰልካ ማለት እዩ። ስለዚ ገለገሊኦም ሰባት ከምዚ ጸገመይ ማንም ሰብ ዝፈትሓለይ ስለ ዘየለ ኣብ ውሽጠይ ሒዘዮ እየ ዝመውት ኢሎም ክሞቱ ይኽእሉ እዮም፣ ወይ ከኣ ዓርሶም እውን ከጥፍኡ ክግደዱ ይኽእሉ እዮም ማለት እዩ። ካብ ከምዚ ዓይነት ምኽንያቱ ኢንትሪንሲክ ንውሽጥኻሲ ውሽጢ ኣብ ውሽጢ ማለት ተሓባቢሩ ምስ ፊዚካሊ ምስ ኣካልካ ምስ ሓሳባትካ ምስ ገለሲ ሽግር እንዳፈጠረልካ እዩ ዝኸድ፣ ውሽጣዊ ጸገም ማለት እዩ። ስለዚ ከምዚ ዓይነት ጸገም ከይፈጥረልካ ድማ ንሰባት ወግዒ ተውግዖም ኢኻ። ይሓግዙኻ ይሓግዙኻ ብዘየገድስ ንስኻ ኢኻ ተጸጊምካ ዘለኻ ትፈልጦ ጸገምካ ማለት እዩ። ሓጋዚ ተረኺብካ ሰዮ፣ ተዘይ ኮይኑ ግን ካብቲ ጸገምካ ንላዕሊ ዝኸውን ሽግር የለን። ሶ ቀሊል ነገር እዩ ማለት እዩ። ሞር እንደውም ብዛዕባ እቶም ሰባት ኬር ክትገብር የብልካን። ኣነ ተጸጊመ እንተለኹ ብዛዕባ እቶም ሰባት እንታይ ኬር ዘግብር ኣለኒ? ተሓጊዞምኒ ጽቡቕ፣ ተዘይሓጊዞምኒ ስለ ዝተዛረብኩ ናባይ ዝመጽእ ነገር የለን። Let's go። እኛ ባህር በር እንፈልጋለን፣ ቀይ ባህር እንፈልጋለን፣ ኢንዲያን ኦሽን እንፈልጋለን ካልን በኋላ ምርጫችን አንድና አንድ ብቻ ነው ወይ? ምን ምርጫ አለን የሚለው አማራጮች ደግሞ ማየት ጠቃሚ ይሆናል። ያሉ አማራጮች ስናይ የተሻለ ጉዳዩን ለመገንዘብ ስለሚያስችል፣ ዘይላ፣ ሶማሊላንድ እንደምታውቁት ኢፋት በሚባለው ኪንግደም ጊዜ ዘይላ ይኸው ይታያል። ታሪኩ አለ፣ ማፑ አለ። አሁንም ዘይላ አንድ ኦፕሽን ነው። አንዱ ኦፕሽን ጅቡቲ ነው። አሁንም እየጠቀመን ያለ ወደብ ነው። አዶሊስ ሰምታችሁ ሊሆን ይችላል። አዶሊስ ሲባል ኤርትራ ውስጥ ያለ ጫፍ ላይ ያለ አለ። እሱንም እንደ ኦፕሽን ማየት ይቻላል። ምጽዋም እንደ ኦፕሽን ማየት ይቻላል። አሰብም እንደ ኦፕሽን ማየት ይቻላል። እኛ የግድ በአሰብ ካልሆነ የግድ በምጽዋ ካልሆነ የሚል አቋም የለንም። እኛ የምንፈልገው መተንፈሻ በር ብቻ። መተንፈሻ በር በየትኛውም ከመጣ ህዝብን መንግስትን ኤርትራ ዝዓጥቕ ዋላ ህልኽ ይሃልኻ ምስ መንግስቲ ኤርትራ ናይ ህላወ ሕቶ ኢና ዘለና። ዓለም ኣብ ልዕሌና ኣላ። ብኢትዮጵያ ህዝብና ክቐስን እምበር ከም ናይ ሱዳን፣ ከም ናይ ኢትዮጵያ፣ ከም ናይ ካልኦት ሃገር ክኸውን ኣይንደልን ኢና። ስለዚ ናይ ህላወ ሕቶ ኢና ዘለና። ኣብዚኣ ዝኾነ ይኹን ሕቶ ክለዓል ኣይግባእን እዩ። ሕቶ ተሃልዩኩም ዳሕራይ መልዎ። ሕጂ ግን ህዝቢ ኤርትራ ኣብ ህላወ ሕቶ እዩ ዘሎ። ኩሉ ኤርትራዊ ንህላወ ኤርትራ ፈርስት ክትብል ይግባእ። ኤርትራ ፈርስት፣ ቅድም ኤርትራ፣ ድሕሪኡ ሕቶኻ ተልዕል። ጸገም ዝበሃል የለን። ሕቶ ዘለዎ ሰብ ሕቶኻ ተልዕል፣ እንታይ ጸገም ኣለዎ? ቅድም ግን ህዝቢ ኤርትራን ኤርትራን ክትህሉ ኣለዎ። ኣዝማሪኖስ ጎዳኢ ይጎዳእ እንታይ ኢሉ ይፈልጥ? ኣብ ምንታይ ተረኺቡ? እንታይ ገይሮም ከምዞም ደቂ ኣስመራ ዘይትገድፎ? ወዲ ኣስመራስ ኣብ ቀዳማይ ነገር ወዲ ኣስመራ ኣይምልስን እዩ። እዛ ሽግር ዘላትኩም ምስ ጸረፍኩሞም በቃ ኣይሰምዑኹምን እዮም። ኣይትድከሙ። ተሰሚዖምኹም ከ ኣይምልሱልኩምን እዮም። ቢኮዝ ባይ ዲፎልት ንዓኹም ንኸይምልሱልኩም እዮም ተሰሪሖም። ሶሪ ቱ ሰይ ዳት፣ ኣይምልሰልካን እዩ ወዲ ኣስመራ። ዝምልስ ወዲ ኣስመራ እንተሪኢኻ ጸገም ኣለዎ ማለት እዩ፣ ሕሙም እዩ። ሕጂ ኣነ እንታይ ይብለኩም ኣለኹ? እዚ ኣስመራ ኣዝማሪኖ ኣይትተንክፍዎ፣ ንሶም ኣይተንከፉኹምን። ስቕ ኢልኩም ላይፍ ካልእ ጉዳይኩም ግበሩ። ኣብ መኣድኹም ኢዶም ኣይሰዱን እዮም። ምኽንያቱ ናትኩምን ናቶምን ሰንሰለት ተበንጢሱ እዩ ሓንሳብ እናሓዋሩ። ባይ ዲፎልት ንኸይምልስልኩም እዮም ተፈጢሮም። እንመን ተረዲእኻኒ? እንታይ ወዲ ኣስመራ ኢልካ ዘረባስ እንታይ እዩ? ኢትስ ኖርማል ኣይኮነን፣ እዚ ኖርማል ኣይኮነን ሓቢቢ። ያ ጀምዓ ኖርማል ኣይኮነን። ወዲ ኣስመራ ኢልካ ዘረባ እንታይ እዩ? ሓደ ሰብ ኣብ ደቀምሓረ ገዛ ኣለዎም፣ ኣብ ኣስመራ ከዓ ገዛ ክህልዎም ክኽእል እዩ፣ ኣብ ኩሉ። ሕጂ ወዲ ምንታይ ዓዲ እዩ ክበሃል እዚ ወዲ እዚ? ተረዲእኻኒ? እንታይ ኢኸ ናይ ወዲ ኣስመራ ክራይቴርያ ሲ? What does it mean ወዲ ኣስመራ? እዚ ኣብ ካልእ ሃገራት ኣብ ካልእ ህዝቢ ዘሎ ረኣያ ኣይኮነን። ኣስመራ ከተማ ናይ ኤርትራ እያ፣ ደቀምሓረ ከተማ ናይ ኤርትራ እያ፣ ሰንዓፈ ከተማ ናይ ኤርትራ እያ። ሓንቲ ካብተን ከተማታት። You know what I mean? 50 ዓመት ኣብ ሰንዓፈ ተቐሚጡ ሓደ ሰብ ሰንዓፈ ገዲፉ ኣስመራ ገዛ እንተ ደኣ ገዚኡ ወዲ ኣስመራ። ሕጂ እንታይ I live in ኣስመራ ክትብል ትኽእል ኢኻ። ኣም ወዲ ኣስመራ ግን it doesn't give me any sense bro። ኤኒ ሰንስ ዘይክበካ ይኽእል እዩ፣ ግን ዝብሎ ዘሎ ሲ ግደፎ እዩ እቲ ዘረባ ማለት ናብ ካሊእ ቦታ ኣይትኺድ። ሕጂ ባይዘወይ ወዲ ኣስመራ ምዃንካን ዘይምዃንካን ሕጂ ካብ ትዛረቦ ዘለኻ ንባዕሉ ማለት እዩ። መልሲ እንድሕር ደኣ ዘይሰምዐካ ተኾይኑ ሓደ ሰብስ ኣይትዛረቦ ተይልኒ ሓደ ሰብ፣ ምኽንያቱ እከለ ኣይሰምዐካን እንተይልኒ ኦኬ በቃ ገዲፈ እየ ዝኸድ ማለት እዩ። ምኽንያቱ ክሰምዐኒ እንድሕር ደኣ ዘይደሊ ኮይኑስ ኣነ ኸ እንታይ ዝዛረብ ኣለኒ? ገዲፈ እየ ዘይከይድ። ተሰሚዑ ዌል ጽቡቕ ሰሚዕካ እኮ ክምልሰልካ ዝምልስ ተኾይኑ፣ ዘይምልስ ተኾይኑ ግን ምስኡ ምድራቕ እኳ ደኣስ ንስኻስ ናይ ኣስመራ ዶ ናይ ገለ ዶ ኣፈላላዮም ናይቶም ዓዲ ገለ ገለ እዚ ማለት ናይ ጸበብቲ ርእሲ እንድዩ። ግን ከም ሓሳብ በቃ ኣይምልስን እየ እንተኢሉስ ንዘይመለሰልካ ሰብ እሺ በቃ ኣይትምልሰለይን ኢኻ ግደፎ በቃ ተወዲኡ። እንዳ ዝማም። ብህዝብን ብማሕበረሰባትን ትላገጹ ዘለኹም ግን ስነ ስርዓት ግበሩ። ሰባት እንድሕር ኮንኩም ሰባት ዕዘቡኹም ኣለዉ። እዚ ኩሉ ትዛረብዎ በዓል ሜሮን ወዲ ሜሮን ገለ ክብርኻ ሓሉ ዝዓርኪ። ካብዚ እኖ ክንፃወረካ ኣይንኽእልን። ኣብ ናይ ፍትሒ ቦታ ተሓቢእኻ ሃለውለው ዝኾነ ይኹን ሰብ ክቕበል ኣይክእልን። ሕራይ ባሕሪ ክተድሕን ደሊኻ ኣስመራ ከኣ ኣይተፅመና። ከምዚ ሓፋር ውሽማ ከምኡ ትኾነና። ኦኬ፣ ኣነ ደላይ ፍትሒ ኣነ ከምዚ እንዳበልካ ዝኸውን ቋንቋታት ባሕሪ ገለ መልታት ገለ ህልም ይበል ይጥፋእ። ጉዳይና ክኾን ኣይክእልን። ዝዓርኪ ብዛዕባ ሰባት ንዛረብ ኣለና። ልኡላውነት ኤርትራ ሸይጦማ ገለ መለ በዓል ኣማኑኤል ኣሰና ዓው ኢሉ ይዛረብ። እሺ፣ ጉዳይ ኣማኑኤልን ይፈልጥ ጉዳይ ኩሉ ስታሊን። ነገር ነይሩ እዩ። ምሳና ነይሩ እዩ። ምብጋስ ኮይኑ ኣታ ኪሮስ እሞ እቲ ወዲ ካሳ ኣብቲ ሸራተን ርኢናዮ ኢሎምኒ ገለ መለ ኢሉ እዩ ተሪፉ። ደሓር ተረኺቡ ኸዓ ንሱን ስታሊንን ሓደ ሃፍታም ትግራዋይ ዕማኾ ሂቡ ዓሲብዎም ማለት እዩ። ብገንዘብ ተዓሲቦም ናብዚ ሕጂ ወዲቖሞ ዘለዉ ወዲቖም ከረውረው ይብሉ ኣለዉ ማለት እዩ። ዓሰብ ሸይጦሞ እዮም። እንታይ ማንደይት ኣለና ዓሰብ ክንሸጥ? ናይ ህዝቢ እኮ። ኪሮስ እንታይ ክንሕዘሉ? ዓሻ ውልድ ክብል ከሎ እንዲ ዓሻ። ንኪሮስ እዮም ዝሓፍርዎ ዘለዉ። ኣብ ኣስመራ ዓሻ ዝጠፍአ ባይዘወይ ኩሉ ኪሮስ ሒዝዎ ስግረ ዶብ ክኸይድ ከሎ ብምሉእ እቲ ዕሽነት ኣብ ኣስመራ ዝነበረ ሒዝዎ ስለ ዝኸደ ኣብ ኣስመራ ዓሻ እዩ። ዓሻ እዩ። እዚ ከዓ ናብ ኪሮስ እዩ መሊሱ። ሕጂ እውን ስለምንታይ ግንባር ተመስሪቱ ክብል ወሪሑስ፣ ሕጂ ከዓ ስለምንታይ ኪሮስ ኣቦ ወንበር ኮይኑ ኮፍ እስክበል መዓር ነዲ ኢሎሞ ንይከኣሎ ቲቪ ማለት እዩ። እስኪ ንስማዓዮ። ኪሮስ ኣስፍሃ ቸርማን እዩ ዝብል ዘሎ። ኣቦ ወንበር ናይ ኤሪትሪያን ብሉ ሪቮሉሽናሪ ፍሮንት ኣቦ ወንበር እዩ ዘሎ ኪሮስ። ሕጂ ኣቦ ወንበር ናይዚ ግንባር እዚ ወላ ክኸውን ኪሮስ ብቕዓት ኣለዎ ድዩ ዝብል ሕቶ ኩላትና መልሱ ንፈልጦ ኢና። በረኸት ካሕሳይ ዶ ብቕዓት ኣለዎ ኣብ መሪሕነት ወላ ኪሮስ ኣስፍሃ ዝብል ሕቶ፣ መምህር በየነ ገረዝግሄር ዶ ብቕዓት ኣለዎ ኪሮስ ኣስፍሃ ዝብል ሕቶ መልሱ ኩላትና ንፈልጦ ኢና። ብኩሉ ነገር መዐቀኒ እንድሕር ርኢናዮ ማለት እዩ። ግን ስለምንታይ ዳ ኪሮስ ኣስፍሃ ከም ኣቦ ወንበር ተመዝጊቡ ዘሎ? ስለምንታይ ዳ ኣቦ ወንበር እንድሕር ኮይኑ ሲ ኣቦ ወንበር ዝሰርሑ ስራሓት በዓል መምህር በየነ፣ በዓል ሃብቶም መጨጨ፣ በዓል በረኸት ካሕሳይ ይሰርሑ ኣለዉ። ስለዚ እቲ ድሌት ናይ ኪሮስ ንኸማልኡ ዝገበርዎ ነገራት እዩ። ኪሮስ ከዓ ካብ ኢደይ ብዘይካይ ኣብዚኣ ነዚኣ ነገር እዚኣ ዝሕዛ የለን፣ ዝመፀ ይምፃእ ተባሂሉ እዩ ማለት እዩ። ንሕና ብርጌድ ንሓመዱ ዝቃለሰሉ ዘለዎ ዕላማ ንመሬቱን ንሕጊ እንዳቦኡን ንመንነቱን ንቁጠብኡን ንፀጥትኡን እዩ። ነዚአን እዩ ክቃለስ ነይሩ። ንብርጌድ ንሓመዱ ግን ካብዚአን ኣውፂኦም ፍትሒ ዝበሃል ዘይጭበጥ ነገር ንምድላይን ሰማያዊ ጨርቂ ጌርካ ናብ ምጉራዕ ወሲዶም። ሕጂ እኮ ዋላ ሓንቲ ፍልልይ እኮ የለን። ኣብታ እንዳ ህግደፍን ኣብቲኣ እንታይ ፍልልይ ኣሎ? ናይ ጨርቂ ፍልልይ እኮ ኢኻ ትርኢ። ንሕና ጨርቂ ደሊና ኢና ንቃለስ ዘለና። ጨርቂ ድዩ ጎዲሉና? ሕጂ እንዳ ዝኾነ ገዛ እንዳ ሓበሻ እንዳ እዞም ደለይቲ ፍትሒ ኣቲኻ ናይ ኣቦሓጎታቶም ስእሊ ወይ መፅሓፍቲ ገዝኦም ገለ ይትርእን ኢኻ። ሰማያዊ ጨርቂ በቃ እንታይ ተንጠልጢሉ ብቲ ገዛ። ኩሉ ንምርኣይ ምቕናይ ዶ ንብል ንበል ኣየፅም ዶ ኢሎም። እሺ፣ ድምፂ ወያነ ትግራይ ብ11 ጥቅምቲ 1979 ኣበይ ጀሚራ? ሃ፣ ሀ መቐለ፣ ለ ከረን፣ ሐ ዓዲግራት፣ መ ዓምበርበብ። ኣብ መን ትበል? ድምፂ ወያነ ትግራይ ብ1979 ኣበይ ጀሚራ? ሀ ኣብ መቐለ፣ ለ ኣብ ከረን፣ ሐ ኣብ ዓዲግራት፣ መ ኣብ ዓምበርበብ። ሓንሳብ ተምሃሮ። ዓምበርበብ። ዓምበርበብ። ቅኑዕ መልሲ። ግርም፣ ቅኑዕ መልሲ እዩ። ሕጂ እዚ ፍሉይ ነገር የብሉን ማለት እዩ። እዚ ሂስትሪ እዩ፣ ታሪኽ እዩ ነይሩ። ዘይምዕዳል ኮይኑ ምናልባት ንሕና ወየ ናይቶም ጎረባብትና ናይቶም ኣሕዋትና ከይንምሃር ኢልና ፈጣሪ ኣይተምሃርና፣ ንሳቶም እውን ትናትና ኣይተምሃርዎን እምበር ብዙሕ ሓድሽ ነገርስ ኣይነበሮን ማለት። እንታይ እዩ ሓድሽ ኣብዚ ጉዳይ እዚ? ወል ኣብ ኤርትራስ ድምፂ ወያነ ሕቶን መልስን ውድድር ስለ ዝኣተወት፣ ስኢሉ እቲ ህዝቢ ኣብ ዘይኮነ እዩ ዝውዕል ማለት እዩ። ነዚ እኮ እዩ ብጣዕሚ ዝገርም ኢሎም። ንዓሰብ ናይ ምጥቃም ማለት ኣይገብርዎን ዝብል ከም ዓይነት ዕፁብ ስለ ዘይኮነ እንተኸይዶም ኣብ ድርድሮም ድማ ትግራይ ኣብ ጎልጎል ዝፀውሖ ዝብኢ ንኸይትኸውን ስለ ዝሰግእ እንታይ ፕላን ቢ ክህሉ ይኽእል ኢልኩም ኢኹም? እዛ ፅምዶ ርክብ ንህዝብን ህዝቢ ትብልዎ። ኣነ ኣብ መንጎ ኢትዮጵያን ኤርትራን ዘሎ ጎንፂ እንተተፈትሑ ታሕጓስ ይኽእሉ ንለካ ኣለኹ። ምክንያቱ በዚ ዝመፅእ ጉድ ናብ ትግራይ ሕማቕ ኢለ ስለ ዝኣምን ብጣዕሚ ክሳይ ስለ ንገብር። ፖይንት፣ ፅቡቅ። ሕዚ ንኡ እኮ እየ እቲ መስሓቕ ነገር ዝብለካ። ወዮ መንጎኦም ዝህሉ ውግእ ከመይ መንጎኛ ንኹን ኢልና እናተዛረብናስ ድሓር ትውግእ እሱ ተሪፉ ክልቲኦም ሰላም እንተኮይኖምስ እንታይ እዩ ዝብል ረብሓ ትግራይ ትርባሕ ትውግእ እሱ። እቲ ጥርጣረ ካበይ ይመፅእ? እሞ ከምዚ ተኮይንኩም እንድሕር ብቕንዕና ምስ ኤርትራ ሰላማዊ መንገዲ እንተዘይተኸቲሉማ እቲ ሸፈጥን ሽርሕን ብዙሕ ኣይጓዓዝዎ። ተወዲኣ እኮ እታ ዝገበርዋ። እታ ኣነ ዝብላ እያ እኮ። ኣነ እኮ በቃ እንታይ እዩ ዝበሃል ናይዞም ኮምፒውተር ሳይንስ ተማሂሩ ሲ ናይ ሎውን ናይ ሂስትሪን ተማሃሮ ተማሂሮም ዘይዛረብዎ ዘሎ ኣመተ ዳርጋ የቕምጥ ኣለኹ። እዚ ሰብኣይ እዚ እውን ይዛረቦ ኣሎ፣ ይደግሞ እዩ ዘሎ። ተተዓሪቐን ዝርብሖ ረብሓ ከም ዘለዎ እዩ። ግን ንሳተን ተተዓሪቐን ሲ ንሕናስ ንምንታይ ኣብ መንጎ ክንተርፍ ኢና ኢልና ንኸዶ ድፍኢት ግን ዝገደደ እዩ ዘምፅእ። ተዘይኮይኑ ግን ትጣጠአን ዝበዝሐ እዩ። ትጣጣ ናይዘን ክልቲአን ዓድታት ባእሲ እዩ ናባና ዝመፅእ። ኣቱም ሰባት ንሕና ኤርትራውያን ፈተውትና እዮም፣ ኢትዮጵያውያን ፈተውትና እዮም። ኣብ ኢትዮጵያ ከዓ ንነብር ኣለና፣ ኤርትራ ከዓ ከም ዓዲ ክቢርና ዘለና ዝርርብ ርክብ ከም ዘለዎ ቀፂልና ኣብ መንጎ ዋላ ሓሊፎም ድሕር ክንወቕዓ ኢና ኢሎም ዋላ ይሕሹ እምበር ንሕና ኢንቮልቭ ተጌርና ሲ ዋጋ የብሉን። ንዓና እዩ ዘጥቅዐና፣ ንሕና ኢና ባትል ግራውንድ ንኸውን እዩ። እዚ ዘይርድኦ ሰብ ክንደይ ግዜ ኢና ደጋጊምና ክንዛረቦ እዚ ቃል እዚ? ንምንታይ ኢና ደጋጊምና ምዝራብ ኣድልዩና? ናይ ብሓቂ እኮ እዩ። እዚ ዘይርድኦ ሰብ ሲ እንታይ ኢና ክንብሎ? ወረ እንታይ እዩ ክበሃል? ዝተኸፈለ ይከፈል መሬትናን ህዝብናን ሓራ ክነውፅእ ክንዳሎ ኢና ይበሃል ኣሎ። ካብ ምዕራብ ትግራይ ተፈናቒሉ ፍርቂ ኣብ ትግራይ ውሽጢ ኣሎ፣ ፍርቂ ሱዳን ውሽጢ ኣሎ፣ ፍርቂ ኣዲስ ኣበባ ኣሎ። እዚ ህዝቢ እዚ ከይተመለሰ እንደገና እቲ ዝተረፈ ህዝቢ ይብትንዎ ኣለዉ። ብኣውርኡ ከዓ እቲ መሬትና እውን ተከዘ ምላሽ ኢሎም ክሕዙ ይፍክሩልና ኣለዉ። ኣይከኣልን፣ ኣይከኣልን። ዝደለየ ዓይነት ይከፈል እምበር መሬትናን ህዝብናን ሓራ ክነውፅእ ክንዳሎ ኢና። ህዝብና በዚ እዩ ተዳልዩ ዘሎ። ብኮንፈረንሱ ኣረጋጊፅዎ እዩ። ግርም። ስለዚ እቲ ሓራ ናይ ምውፃእ ስራሕቲ፣ ሓራ ክነውፅእ እንድሕር ደኣ ኮይንና ካብቶም ካልኦት ከማና ዝኣመሰሉ ህዝብታት ኢና ክነውፅኦ እቲ ሓራ ማለት እዩ። ንኣብነት ኣምሓራ ክልል ዝተታሕዘ መሬት ተኮይኑ ካብ ኣምሓራ፣ ኣብ ኦሮሞ ክልል ዝተታሕዘ ተኮይኑ ካብ ዓፋር፣ ዝተታሕዘ ተኮይኑ ካብ ዓፋር፣ ኣብ ኤርትራ ዝተታሕዘ ተኮይኑ እውን ካብ ኤርትራ ኢና ሓራ ክነውፅእ እምበር ካብ ናይ መላእክቲ ዘርኢ ወይ ከዓ ካብ ናይ ካልኦት ዘርኢ ኣይኮነን። ብፍላይ ድማ ከም ኣሕዋት ኢና ንብል ዘለናን ከም ኣብ ሓደ ዓዲ ንነብር ዘለናን ከምቲ ሓቅን ከምቲ ክውንነትን ኣብ መሬት ዘሎ ከዓ ሓራ ክነውፅእ እንተለና ክንገብሮም ዝግብኡ ጥንቃቐታት ሕጂ እውን ብፈኸራ ብኩናት ብገለ እንተይኮነ ብክሲ ከሲስካ ሕጊ ዓለም ብዝፈርዶ ፍርዲ ኣለና ከዓ ንዕኡ ንከሰሉ ንኽእል መጫበጢ ውዕላት ምትእስሳራት ነይሮም እዮም። ኣብ ምንታይ በፂሑ ከም ዘሎ ይፍለጥን ሕጂ ይሰርሕ ድዩ ኣይሰርሕን እውን ብደንቢ ኣየለለኽዎን፣ ግን ከዓ ክንክተሎ ዝግብኣና ጉዳይ እዩ ነይሩ ዝብል ርእይቶ እዩ ዘለኒ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ዘበለ ርእይቶታትኩም እናገደፍኩም ኪዱ። ሰላማዊ መንገዲ ንከተል፣ ፍታሕ ነምፅእ ተኮይና። በል ብርጌድ ንሓመዱ በሎ፣ ደላይ ፍትሒ እየ በሎ፣ ህግደፋዊ እየ በሎ፣ ህወሓታዊ እየ በሎ፣ ብልፅግና እየ በሎ፣ ዋትኤቨር ዘ ኬዝ፣ ሰላም እንድሕር ደኣ ኣልዩ ኩሉ እቲ ትዛረቦ ዘለኹም ሕጂ ደጊምና ክንዛረቦ ኢና። እንተዘየልዩ ግን ኣብ ካሊእ ዓዲ ኣብ ካሊእ ዓለም ከራኽበና ይኽእል እዩ፣ ሽዑ የራኽበና ኢልና ኢና ክንከይድ ንኽእል። ማክሲማም ግን ሰላም ማለት ከምዚ ሕጂ ንዛረባ ዘለና ኣትሊስት ብኣፍ ዘላ ቀልዲ ክትከውን ስለ ዘይትኽእል ካብዚ ንላዕሊ ንህዝቢ ሰላም ሰላም እናበልካ ምህዋር ዋጋ ስለ ዘየብሉ ሰላም እንኮ ብሕታዊት መፍትሒ ኩሉ ነገር ስለ ዝኾነት ከም ዕንቁ ካብ ኢድና ሸተት ኢላ ከይጠፍአት ምክንኻን ኣድላይ እዩ ይብል። ሉዋም ቅነ ክኾነልኩም ይምነ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።